بهالملاليت كوينو دحر خندي ناب بيت كريستيان كاتو يخلو الملاليت ويكعزنية لنا نصوع زقاتهم سبات بخندي معلتي كاتو يخلو ناب بيت كريستيان ناتو زفكر جين زيادة عمله قدوس باولوس أبو إبراهيم معرف 13 قلت 3 انتهي له إتي عرات ناي مدركاسي آمين نصيو معناته ناي 70 سبيتن نصناي قدسنا تزي كوينو وديو مسوصا اغلغلاتو دحر قال كبر نتي ناي معطنت خبر እግዚአብሔር ይሉ ክልተ መዓልቱ ጸኒሑ ካው ኤልሳቤጥ ጸነሰ ስለዝብል በዚህ መሰረት ድሕሪ ክልተ መዓልቲ ኣብ ሳልሳይ መዓልቲ ማለት እዩ ድሕሪ ክልተ መዓልቲ ይሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር ቤተሰብ ነያደና ቅዱስ ቅዱሳን ድንግል ማርያም አፍቀርቲ ዝኾንኩም ኣብ ርሕቁን ኣብ ቀረባን ኣብ መላ ዓለም ኮንኩም ነዚ መደብዚ ነዚ ቻነል እዚ ታቦስ ዘዶር ዝብል ቻነል እትከታተሉ ብእግዚአብሔር ሰላምታ ይብለኩም ተምን መጀመርታ ግዜ ትሪዎ ኩሉ ግዜ ናይ ዩቲዩብ ሕጊ ሰብስክራይብ እንዳገበርና ቶም ሰብስክራይብ ገርና ዘለናኻ ናብ ካልኦት ኣሕዋትና ነካፍሎም ክጠቅሞም ይኽእል ስለኢልና ንሓስቦ ማለት እዩ ምክንያቱ نحن زتقمنا تقولون نبزح السبات كتاكم زهل أوشت تاوستدر حتى تات مسينالو زي حتى زكا انتاينيو زبل عند حرالنا أوشت مثلا أتوم حتى زغركمنا كابد بي إنا نمسكنكم أتوم نزي سمع زلهم كأكسب مودعتا سنيلكم كسمعوا سمعهم كا نبكالس إحواتكم كتكافلوا حدرا نبل مالتي تحتوز مثلا سرعة بيت كريستياني هذا سرعة زي كان تايزبل أتى قدامي حتى دحر ركب سجا 70 سبيتن أبكن دي معلت بيت كريستيان كاتو يفكرهم زبليو نا بيت كريستيان كندي معلتي وين مقدس كهناتن دياقوناتن أبكن دي معلتي ياتو زبل حتى قدامي حتى اتخالعي حتى بهالملاليت كوينو دحر خندي ناب بيت كريستيان كاتو يخلو الملاليت ويكعزنية لنا نصوع زقاتهم سبات بخندي معلتي كاتو يخلو ناب بيت كريستيان ناتو زيون كله مالتيو كهنات دياقونات زبلي سالساي مؤمنان انت خوينم ك جبر سغا فصيمهم ويكع الملاليت انت خوينو دحر خندي معلتي سغا ودمو يقبلوا ويكع يقربوا زبل حتوي يتقدم حتو النبي تكنس زملكات كوينو هلماليت اغاطيمو ويكع غبر سغا فصيمم ابكن داي معلتي النبي كريستيان نام مقدس كاتو يفقدم زبليو تخالاي كان ناي مؤمنان سالساي ناي مؤمنان وكيليو سلازي ازي سرعه بيت كريستيان كل غزي سرعه اللوا حقي اللوا نخلو نت بيت كريستيان تمرحو بحقن بسرعتي እንደገና ናይ ቤተ ክርስቲያን ማለት ናይ ክርስቲያን ቤት ማለት እዩ በሐፂሩ ናይ ክርስቲያን ቤት ማለት እዩ ነዚያኻ ጎይታ ዮሐንስ ወንጌል ምዕራፍ ክልተ ተመልከትና ቤተይ ቤት ጸሎት እዩ ዝበለሉ እዩ ቤተይ ቤት ጸሎት እዩ ስለዚህ ቤተ ክርስቲያን ቤት ጸሎት ከም መኻና ምዕራገ ጸሎት ከም መኻና ናብ ቤተ ክርስቲያን ናብ እግዚአብሔር አምላክ ጸሎትና እናርገላ ምስ እግዚአብሔር አምላክ ንራኸበላ ቤት ከም መኻና ብብሉይ ኪዳን ምሳሌያዊት ኮይና በሐዲስ ኪዳን ግን አማናዊት ኮይና ዝመጸት እያ ስለዚህ ናብቲ መልሲ እንድሕርዳ መጺና ናብ ቤተ ክርስቲያን ናይ ንጽህና እዩ ሕጂ ንጽህናና ክንደይ መዓልቲ ክንሕልለና ወያ ክንደይ መዓልቲ ይዝፈቀደና ዝብሉ ሕቶታት 70 ሰበይትን እተኻለኻን 70 ሰበይትን ከተፋላልዮም ቆርቡ ቅዱስ ቁርባን ኮስዱ ይኽእልዮም ዝብል እዚ ቀድምናውን መሪስ ዝመለስናዮ ሕቶ አሎ ዝመለስናዮም ሕቶ ኣብ ታቦት ዘዶር አቲና ውሽጢ ታሪናዮም አውሎውናዮም ብዛዕባ ናይ ደቂ ኣንስትዮ ኣክንደይ መዓልቲ ከኣትዋ ከም ዘለዎን ቤተ ክርስቲያን ንጽህናን ርክሰትን ቅድስናን በሐዲስ ኪዳን ንጽህና ርክሰት ወይካ አዳማው ኃጢያት ዝብሉ ነገራት ዝርዝር ማለት ርክሰት ከም ዘየለ በሐዲስ ኪዳን አውዝ መለስናያ ማለና ስለዚህ አቲናዊ ናው ስለዚህ ናቱ ተሽግርና ናትና እንታይ
زحتو زي قدم حجة تحتيتيو تمليسيو بزحات ممهران مليسهم يوم حجة أكملسيو እንደገና ጽባህ ንጎም ከሕተትዩ ኣብ ካልኦት ካነ ከሕተትዩ ከምኡ ኾነሉ ዝኽእል እንታይ እንተይልና ኣስተውዒልና ተኻታቲልና ጽኒልና ስለ ስጋ መወዳእታ ዘይንሰምዕ መልሲ ኸይረኸብና ንኣብነት ቻነል ክሳብ ዝውድእ እንድሕር ዳ ተኻታቲልካዮ ኣብ መወዳእታ መልሲ ዝዕግብ መልሲ ክትረክብ ትኽእል ኢኻ እቲ ሽግር ግን እንታይ እንተይልና ክሳብ መወዳእታ ዝውድእ ኣይንከታተለና መጀመርታ ርእሱ ንሪኦ ካብኡ ገዲፍና ናካልእ ንኸይድ ድሓር ግዜ ሽዑ ሕቶ ኮይኑ ይመፀና እታ ቀዳመይቲ እታ ሰብኣይን ሰበይትን ተፈላለዮም ክቆርቡ ይኽእሉ ዶ ንዝብል ክቆርቡሉ ዘይክእሉ ምክንያት እንታይ እዩ ምክንያቱ መብዛሕትኡ ሕብረተሰብና ዝጥቀሞ እንታይ እንተይልና መእመናንና ዝምልስዎ ሰብኣይን ሰበይትን ቤተ ክህነት ይሁን ወይ ከምኡ ዓይነት ኣለዉ ሰብኣይን ሰበይትን ተፈላለዮም ክቆርቡ የብሎምን እዚ ኩሉ ሰብ ዝፈልጥ ብኸመይ ንዝብል ግን ዋላ ሓንቲ መልሲ ኣይህቡኻን እዮም እንታይ ስለ ዝኾኑ እንተይልካዮም ዋላ ሓንቲ እዚ ኢሎም መልሲ ክቡኻ ኣይክእሉን እዮም ኣይከኣልኒ እዮም ዝብሉኻ ኣይከኣልኒ ኣይፍቀድኒ እዮም ዝብሉና ይብሎም ይዓፅዎ ስለዚ ንሱ ዲኹ ክኸውን ዘለዎ ከምኡ ዲኹ ትመልሲ ክኸውን ዘለዎ እንተይልና ተፈላለዮም ክቆርብሉ ዘይክእሉ ምክንያት ሓደ ነገር ካብ መፅሓፍ ቅዱስ ጠቕሲ ከምፅየ እዚ ከዓ ዮሃንስ ወንጌል ምዕራፍ 4 ቁፅሪ 16 ኢየሱስ ክርስቶስ ነታ ሳምራዊት ሰበይቲ ሰብኣይኪ ካብዚ ማይ እዚ ናይ ዘለኣለም ማይ እዩ እዚ ማይ እዚ ማይ ህይወት እዩ እዚ ማይ እዚ ምክንያቱ ስጋ ወደሙ ናይ ዘለኣለም ህይወት እዩ ናይ ዘለኣለም መግቢ እዩ ዘለኣለም ምስ ክርስቶስ ዘንብረና ምስ ዘለኣለም ገነት መንግስተ ሰማያት ደእትወና ከም ምዃኑ ካብዚ ማይ እዚ ሰተየ ኣይፀምእን እዩ ኣይፀምእን እዩ ምስ በላ ጎይታይ ካብ ሰማይ ንሱ ሃበኒ እሞ ሓንሳብን ንሓዋርን ሰትየ ክነብር እየ ምስ በለቶ ጎይታ ከዓ ሰብኣይ ክሒዝ ክምፅእ ኢልዋ ነዚ ማይ እዚ ንምስታይ መን ሒዝ ክምፅእ ኢልዋ ሰብኣይ ክሒዝ ክምፅእ ኢልዋ ንምንታይ ከምኡ ኢልዋ ንምንታይ ሰብኣይ ክሒዝ ክምፅእ እንተኢልዋ ሰብኣይ ክሒዝ ክምፅእ እሞ ብሓንሳብ ከምኩም ክሰትይዎ ካብዚ መሰረት ሰብኣይ ሰበይትን ነንበይኖም ኮይኖም ክቆርቡ ኣይክእሉን እዮም ዝብል መሰረታዊ እዚ ነገራት እዚ ክኸውን ይኽእል እዩ ክቆርብሉ ዝኽእሉ ግን ሰለስተ ነጥቢ ኣሎ ማለት እዩ ክቆርብሉ ዝኽእሉ ተፈላለዮም ከለዉ ክቆርብሉ ዝኽእሉ ሰለስተ ነጥብታት ኣለዉ ንሳቶም ከዓ እንታይ እዮም እንተኢልናኻ እቲ ቀዳማይ ጓል ኣንስተይቲ ወርሃ ኣበባ ኣብ ዝመፃ ሰብኣይ በይኑ ክቆርብ ይኽእል እዩ እቲ ካልኣይ ሓራስ እንድሕር ዳ ኮይና ወዲ እንድሕር ዳ ወሊዳ ክሳብ 40 መዓልቲ ጓል እንድሕር ዳ ወሊዳ ክሳብ 80 መዓልቲ ክፅበያ ኣይክእልን እዩ ክቆርብ ይኽእል እዩ በይኑ እቲ ሳልሳይ ብሃገር ወይ ከዓ ብቦታ ብስራሕ ምክንያት ሰብኣይን ሰበይትን እንድሕር ዳ ተፈላለዮም ነንበይኖም ክቆርቡ ይኽእል እዮም በዘን ሰለስተ ዝበልናየን ምክንያት ካብኡ ወፃኢ ግን ነንበይኖም ክቆርቡ ኣይፍቀዶምን እዩ እዘን ሰለስተ ምክንያት ብሃገር ተተፈላለዮም ብቦታ ተተፈላለዮም ብስራሕ ተተፈላለዮም ሓራስቲ ኮይና እንደገና ድማ ጓል ኣንስተይቲ ወርሃ ኣበባ እንድሕር ዳ መፂዋ ሰብኣይ በይኑ ክቆርብ ይኽእል እዩ እታ ሰበይቲ እውን ከምኡ ዓይነት ንኣብነት ሕልመ ሌሊት እንድሕር ዳ መፂዎ ንሳ በይና ከይዳ ቆሪባ ክትመፅእ ትኽእል እያ ብኣንፃሩ ከዓኒ ክሪኦ ንኽእል ኢና ናብቲ እዞም ዝበልናዮም ሕቶታት ካልእ ኣብ ዝሓለፈ ሕቶታት ኣብ መልስና እንታይ ኢልና ነርና ምስ እንስሳ ዝተራኸበ ኣብርሁልና ብደንቢ ገርኩም ኢልና ነርና ነዚ መፅሓፍ እንታይ ዝብል ኣብዚ ሌዋውያን 20 እቲ ሰብ ይቀተል እታ እንስሳ እውን ትቀተል ወዲ እንድሕር ዳ ኮይኑ እታ እንስሳ ትቀተል እቲ ወዲ እውን ይቀተል ጓል ኣንስተይቲ እንተኮይና ከዓኒ እታ ጓል ኣንስተይቲ ትቀተል እቲ እንስሳ እውን ይቀተል ነሩ ብሓድሽ ክዳን ግን ቅትለት የለን ምክንያቱ ሰብ ሓጢኣት ገሩ ብሓድሽ ክዳን ዝቕተል የለን ዮሃንስ ወንጌል ምዕራፍ 8 ተተመልኪትና ነዛ ሰበይቲ እዚኣ ክዙሙ ረኺብናያ እሞ እስኻ ከዓ እንታይ ትፈርዳ ምስ በልዎ ሓጢኣት ዘይብሉ ሰብ እምኒ ኣልዒሉ ኣብ ርእሲኣ የንብረላ ኣብ ዝበለ ጎይታ ኩላቶም ሓጢኣት ስለ ዘለዎም ገዲፎም ኣከዱ ኢሉ በዚ መሰረት ድማ ኩሉ ሓጢኣተኛ ስለ ዝኾነ ብንስሓ ንክንምለስ ግን ንስሓ ማለት
ክርስቶስ እንታይ ኢሉ ኣብ ማቴዎስ ወንጌል ምዕራፍ 9 ቁፅሪ 12 ኣነ ንሃጣን ንንስሓ ክፅውዕ እየ መፅየ ስለ ዝበለ በዚ መሰረት እዩ ስለዚ ናብቲ ዋና መልሲ እንድሕር መፂና ግብረ ስጋ ፈፂምና ኣብ ክንደይ መዓልቲ ኢና ናብ ቤተክርስትያን ንኣቱ ዝብል ብሩህ ተመልሲ ምክንያቱ እዚ ማንም ሰብ ክፈልጦ ዝኽእል ነገራት እዩ ነገር ግን ሕቶ ስለ ዝመፀ ኸዓኒ ነቲ ሕቶ ክንምልሶ ኸዓኒ ግዴታ ይኾነና ማለት እዩ ስለዚ ሰለስተ ነገራት ኣለው ንቤተክርስትያን ዝኽልክለና ሰለስተ ነገራት እዩ ምክንያቱ ከይነፅሕና ከለና ንቤተክርስትያን ንኸይንኣቱ ዝኽልክለና ሰለስተ ነገራት እዩ እቲ ቀዳማይ ግብረ ስጋ ፈፂምና ንቤተክርስትያን ዘይንኣትወሉ ምክንያት እንታይ እዩ እንታይ ኢልና ኣዳምን ሔዋንን ኣብ ገነት እንዳሃለው ከለው ግብረ ስጋ ኣይፈፀሙ ቤተክርስትያን ከዓኒ ናይ ገነት ምሳሌ እያ ምክንያቱ በሪ ኣፍ ደገ መንግስተ ሰማያት ንቅዱስ ጴጥሮስ ዝበሎ እዛ ቤት እዚኣ እዛ ቤተክርስትያን እዚኣ ዓበኻ ይሃንፃ ኣለኹሞ ናይ ሲኦል ኣፍ ደጌታት ከናውፅዋ ኣይኽእሉን እዮም መፍትሒ መንግስተ ሰማያት ይህበካ ኣለኹ ኢልዎ ስለዚ ቤተክርስትያን ማለት በሪኣ ማለት እዩ ናብ ገነት እተእትወና ብቤተክርስትያን ዝሓለፈ ሰብ ናብ ገነት ክሓልፍ ይኽእል እዩ ካብ ቤተክርስትያን ወፃእ ዝኸደ ሰብ ግን በምንም ተኣምር ገነት ክኣቱ ኣይክእልኒ በየናይ መንገዲ በየን ዝመፀ ክርስቶስ እውን ኣይቅበሎን እዩ ምክንያቱ ውክልና ዝገደፋ ወይ ከም ኤምባሲ ዘቐመጣ ወይ ከም ቆንስል ዘቐመጣ ከም ሓደ ናይ ሃገር ኤምባሲ ውክልና ንቤተክርስትያን እዩ ኣብ ምድሪ ኣቐሚጥዋ ዘሎ ስለዚ ኣዳምን ሔዋንን ኣብ ገነት ከለዉ ምንም ዓይነት ማለት ኣብ ገነት ግብረ ስጋ ኣይፈፀሙን በዚ ምክንያት ድማ ግብረ ስጋ ፈፂምና ናብ ገነት ናብ ቤተክርስትያን ክንኣቱ ኣይፍቀደናን እዩ እቲ ቀዳማይ ንሱ እዩ እቲ ካልኣይ ድማ ናይ ኣዳምን ናይ ሔዋንን ምሳሌ ኢልና ያለና መጽሓፈ ኩፋሌ ምዕራፍ 4 ክንምልከቶ ንኽእል ኢና መጽሓፈ ኩፋሌ ምዕራፍ 4 ኣቲና ክንምልከቶ ንኽእል ኢና መጽሓፍ ቅዱስ እቲ ካልኣይ ሰማያዊት ምሳሌ ስለ ዝኾነት ቤተክርስትያን እንታይ እያ ሰማያዊት ምሳሌ ናይ ሰማይ ምሳሌ እያ ቤተክርስትያን ኩሉ ግዜ ናይ ሰማይ ምሳሌ ከም ምዃና ካኒ በዚ ምክንያት ድማ ንቤተክርስትያን ሰማያዊት ምሳሌ እንተኮይና ካኒ ኣብ ሰማያት መን ኣለው እንተይልና ቅዱሳን መላእክቲ እዮም ስለዚ ናብ ቤተክርስትያን ክንመፅእ ከለና ከም ቅዱሳን መላእክቲ ኮይና ነፂህና ቅዱሳን መላእክቲ ብተፈጥሮም ንጹሃት እዮም ምንም ቅዱሳን መላእክቲ ብተፈጥሮም ንጹሃት ከም ምዃኖም ከም ዝናትና ዘይኮነ ብተፈጥሮም ንጹሃት ስለ ዝኾኑ ንቤተ ክርስቲያን ክንመፅእ ከለና ከዓኒ ነፂህና ክንመፅእ ከም ዘለና ናይ ሰማያዊት ናፍታ ናይ ሰማያዊት ምሳሌ ዝኾነት ሰማያዊ ሓሳብ ሰማያዊ ዝኾነ ቅድስና ሰማያዊ ዝኾነ ስጋ ዝረኸሰ ስጋ ዘይኮነ ቅድስና ዘለዎ ስጋ ሒዝና ክንመፅእ ብነፍስና ከም ዘለና በዚ ምክንያት እዩ መላእክቱ ናይ ሰማያት ምሳሌ እያ ጻዕዳ ለቢስና ቤተ ክርስቲያን ማለት እዩ ንመፅእ በዚ መሰረት እቲ ሳልሳይ ካብ ኣዳም ካብ ዳግም ምጽኣት ዘሎ ህይወት ንኸመልክት ንቤተ ክርስቲያን ግብረ ስጋ ፈፂምና ዘይንመፀሉ ምክንያት ድሕሪ ምጽኣት ዝኾነ ነገር የለን ግብረ ስጋ የለን ምክንያቱ ምንም ዝኾነ ነገር ስለዘየለ ናይ ቤተ ክርስቲያን ናይ ዳግም ምጽኣት እናሓስበላ ቤተ ክርስቲያን እያ ምድራዊ ዘይኮነ ሰማያዊ ሓሳብ ማለት እዩ ቤተ ክርስቲያን ወዘፈዛዛ ቀልዲ ዝኾነ ስጋዊ ሓሳብ ይኹን ስጋዊ ዕላል ይኹን ስጋዊ ነገር ይኹን ምንም ዝሕሰበላ ነገር ኣይኮነን ናይ ቅድስና ሓሳብ ናይ ንጽህና ሓሳብ ካብ ስጋና ዝሒዝና ማለት እዩ ስጋና ነፂህና ፀሪና ነፍስና ነፂህና ፀሪና ክንኣትዋ ከም ዘለና በዚ ምክንያት እዩ ቤተ ክርስቲያን ስለዚ ንክንደይ መዓልቲ እዮም ዝኽልከሉ ዝበልናዮ ግብረ ስጋ እንተፈፂሞም ክንደይ መዓልቲ ይኽልከሉ ንዝብል መልሲ ንሰለስተ ወይ ንክልተ መዓልቲ ይኽልከሉ ግብረ ስጋ እንተፈፂሞም ንሰለስተ ወይ ንክልተ መዓልቲ ንስኻትኩም ሓሳብኩም ኣብ ኮሜንት ኣቐምጡለይ እንታይ ትብሉ ንስኻትኩም ሕጂ ምክንያቱ ክልተ እዩ ክኸውን ዘለዎ ሰለስተ እዩ ክኸውን ዘለዎ ዝብል ኣብ ኮሜንት ኣቐምጡለይ ንቐፃሊ ክንሪኦ ኢና በዚ መሰረት ክልተ መዓልቲ ክኽልከሉ ኣለዎም ድሕሪ ክልተ መዓልቲ ግን ቤተክርስትያን ክኣትዉ ይኽእል እዮም ቤተክርስትያን ክኣትዉ ይኽእል እዮም ንምእታው ቤተክርስትያን እዩ ዘሎ ሕጂ እቲ ነገራት ስለዚ ሰብኣይን ሰበይትን በዚ
ግብረ ስጋ ምስ ፈጸሙ ቀጽር ቤተክርስቲያን ግን ክመጹ ይኽእሉ እዮም ሰብኣይን ሰበይትን ምክንያቱ ሕጋውያን እንድሕር ኮይኖም ምክንያቱ ግብረ ስጋ ክፍጽሙ ከለዉ ሰብኣይን ሰበይትን ንሕጋውያን እምበር ንዘይሕጋውያን ጭራሽ እግዚአብሔር አምላክ አያፈቅድኒ ማለት እዩ ነንደ ቤተክርስቲያን ንምእታው አይኮነን ንቤተክርስቲያን ንምምጽ አይኮነን ኣብ ቤቶም ዘፍቅደሎም አይኮነን እዩ ዘፍቅድ ግን እግዚአብሔር አምላክ ቅዱስ ጳውሎስ ኣብ ዕብራውያን ምዕራፍ 13 ቁጥር 3 እንታይ ኢሉሎ እቲ ዓራት ናይ መደቀሲ አሚን ንጹህ እዩ ምክንያቱ ናይ ሰብኣይን ሰበይትን ንጽህናይ ቅድስና ተዘይኮይኑ ምንም ርስሓት ዝበሃል የብሉን ናይ ሰብኣይን ሰበይትን ርክብ ናይ ሰብኣይን ሰበይትን ርክብ ምንም ሓጢያት ዘይብሉ ከም ምዃኑ ቅዱስ ጳውሎስ ንጹህ ኢልዎ ኣሎ መውስቦ ንጹህ እዩ ቅዱስ እዩ ብእግዚአብሔር አምላክ እዚ ከዓ ብእግዚአብሔር መሪሕነት ዝኾነ ቃል ኪዳን ብቅዱስ ቁርባን ዝኾነ ቃል ኪዳን እግዚአብሔር አምላክ ሓቲትካ ዝገበርካዮ ቃል ኪዳን ዳእምበር ትሚልካ ከም እንስሳ ባዕልኻ ዝተዋሰብካዮ እግዚአብሔር አምላክ ንሱ አይፈቅድኒ ነዚ አይፈቅድኒ ምክንያቱ ሕጋውያን ዝኾኑ ሰባት በቃል ኪዳን ሰብ ቃል ኪዳን ዝኾኑ ሰባት ኢና ንዘራረብ ዘለና ሕጂ ካብ ወፃኢ እግዚአብሔር አምላክ ውን አይፈቅዶኒ ንሕናዊና ክንዚ መዓልቲ ካኣቱ ይኽእሉ እዮም እዞም ከምዚኦም ሰባት ኢልና ነፍቆደ ነገር የለን ካብ ሕጊ ቤተክርስቲያን ንወጾ የለን ስለዚህ በዚ መሰረት ነቶም ሕጋውያን ዝኾኑ ሰብኣይን ሰበይትን ነቶም ብእግዚአብሔር አምላክ ዝተፈቀደሎም ከም አዳምን ሔዋንን ባሪኹ ቀዲሱ ንአዳምን ሔዋንን ብዙሕ ተባዝሑ ፍረዩ ሙሉእ ዝበሎም እንደገና ድማ መውስቦ ቅዱስ ከም ምዃኑ ኣብ መንጎ ክልቲኦም ዘሎ ርክብ ንጹህ ከም ምዃኑ በዚ መሰረት ኣብ ክንደይ መዓልቲ ስጋ ወደሙ ክወስዱ ይኽእሉ ወይ ከዓ ቀጽር ቤተክርስቲያን ክመጹ ይኽእሉ እዮም ንስጋ ወደሙ ግን ድሕሪ ሳልሳይ መዓልቲ ስጋ ወደሙ ክወስዱ ይኽእሉ እዮም እዞም ሰብኣይን ሰበይትን ምክንያቱ ቆራብያን እንተኮይኖም ድሕሪ ሳልሳይ መዓልቲ ክመጹ ይኽእሉ እዮም ህልመ ሌሊት ዘጋጠመ ግን 24 ሰዓት ይወዲ ይኹን ጓል ይኹን ህልመ ሌሊት ማለት እንታይ ማለት እዩ እንተይልና ህልመ ሌሊት ማለት ደቂስና ከለና ብብዙሕ ነገር እዩ ዝመጽእ ህልመ ሌሊት ምክንያቱ ደቂስና ከለና ሙሉእ ብሙሉእ ምስ ደቀስና ቆቁር እንዳሰማዕና ከለና በዚ ምክንያት ህልመ ሌሊት ብባህሪኡ ሓጢያት አይኮነን ሰብኣይን ሰበይትን ርክቡን ሓጢያት ዝበሃል አይኮነን ንኣብነት ብእንጀራ አይብላዕኒ ብጾም ወቅቲ ስጋ አይብላዕኒ ተባሂልና ስጋ ብባህሪኡ ሓጢያት ስለ ዝኾነ አይኮነን እንጀራ ብባህሪኡ ሓጢያት ስለ ዝኾነ አይኮነን ሓጢያት ዝበሃል የብሉን ነገር ግን ስርዓት ዝበሃል ኣሎ ስርዓት ከዓ እንታይ ንኩሉ በብግዚኡ እግዚአብሔር አምላክ ጽቡቕ ነገር ስለ ዝገበሮ ብግዚኡን ብሰዓቱን ክንከይድ ከም ዘለና ስለዚህ ንኽቆርቡ እንተኮይኖም ድሕሪ ሳልሳይ መዓልቲ ኢልና ኣለና ንቁርባን እንድሕር ሓሲቦ ድሕሪ ሳልሳይ መዓልቲ መጽዮም ክቆርቡ ይኽእሉ እዮም ድሕሪ ሳልሳይ መዓልቲ ህልመ ሌሊት እንታይ እንተይልና ሰለስተ ዓይነት ኣሎ ብባህሪኡ ሓጢያት ኣይኮነን ሓጢያት ከግብሮ ዝኽእል ንህልመ ሌሊት ግን ኣሎ ምክንያቱ ህልመ ሌሊት ካብ ምንታይ ዝመጽእ እንተይልና ሓደ ወዲ ተባዕታይ ቀትሪ ክሪኣ ዝወዓለ ጓል ኣንስተይቲ ብለይቲ ትረኣዮ ወይ ከዓ ጎረቤቱ ወይ ከዓ ዝሓስባ ኣብ ኣእምሩ ኩሉ ግዜ ዝሓስባ ተኮይኑ ብኣምሳሉ ምክንያት ሰይጣን ልክዕ ምስኡ ርክብ ከም ትገብር ዘላ ወይ ድማ ሰይጣን ኣካላዊ ነገር ከም ዝፍጽም ደቂሱ ከሎ ይኸውን እዚ ደስታ እንድሕር ፈጢርልካ ብባህሪኡ እንታይ ደስታ ተፈጢርልካ ሓጢያት እዩ ማለት እዩ ምክንያቱ ህልመ ሌሊት ተራእዩካ ደስታ ዕጋበት ሙሉእ ብሙሉእ ደስተኛ ተኾንካ ብኡ ሓጢያት እዩ ተጣዒስካ ግን ሓጢያት ኣይኮነን ብባህሪኡ ግን ሓጢያት ኣይኮነን ማለት እዩ እቲ ሓደ ኻን እንዳሰምዓኻ ከለኻ ልክዕ ህልመ ሌሊት መሲሉ ካብ ኣካላትካ ኣባላት ዘርኢ ማለት እዩ ፈሳሲ ይርከብ ማለት እዩ ስለዚ ገሊኡ ከይሰምዓኻ ገሊኡ ኻ ምስ ሰምዓኻ ነገራት ዝፍጸም ነገር እዩ ገሊኡ ኻ ኣካላዊ ዝመስል ነገራት ኣካላዊ ማለት ልክዕ ከምቲ ሰብኣይን ሰበይትን ዝፍጽምዎ ምስ ጓል ኣንስተይቲ ምስ ወዲ ተባዕታይ ብህልመ ሌሊት ደቂሳ ከላ ርክብ ከም ትገብር ዘላ ጾታ ነገር ከም ትፍጽም ዘላ በዚ ምክንያት ይኸውን ማለት እዩ እቲ ሓደ ሙሉእ ብሙሉእ ደቂስካ ከለኻ እቲ ሓደ ቆቁሩብ እንዳተፈለጠካ ማእከለ ነቂህ ወነዊ ማለት ኣዳም ሔዋን ክትፈጠር ከላስ ሙሉእ ብሙሉእ ድቃስ ኣይወሰዶ ኖሩ ሙሉእ ብሙሉእ ከዓኒ ኣይሰምዕን ኖሩ ኢሉ ኣብዚ መንጎ እዚ እንዳሃለወ ከሎ ሔዋን ተፈጢራ ካብኡ ከም ተወሰደት ከዓኒ ዓጽሚ ካብ ዓጽመይ ስጋ ካብ ስጋ ኢሉ ሰበይቲ ኢሉ ሰመያ ስለዚ በዚ ድቃስ ብዙሕ ዓይነት ኣሎ ገለ እንዳሰምዕ ዝድቅስ ኣሎ ገለኻ ሙሉእ ብሙሉእ ዝድቅስ ኣሎ በዚ መሰረት ህልመ ሌሊት ሓጢያት ከግብረ ዝኽእል ኣሎ ማለት እዩ ምክንያቱ ኣብ መጽሓፈ መነኮሳት ተተመልኪትና ክልተ መነኮሳት ነበሩ ኢሉ እዞም ክልተ ሓደ መነኮሳት ኩሉ ግዜ ህልመ ሌሊት ይረኣዩ ንቤተ ክርስቲያን ንምኻድ ይሽገር ነበረ እሞ
ነቶ ብጻይ ሞጽዩ ሓቲትዎ ኣነ ከምዚ ዓይነት የጋጥመኒ ኣሎ ህልመለይት ቀጻሊ የጋጥመኒ ነገር ግን እንታይ ክገብር ኣለኒ ምስ በሎ እዚ ትብሎ ዘለኻ ኣነ ኣይፈልጠን ኢልዎ ዕድመይ ልክዕ ርእዮ ኣይፈለጥን እየ ሰሚዕዮ እውን ኣይፈለጥን እየ ንስኻ ሕጅት ነገረኒ ኣለኻ ምስ በሎ ልክዕ ሽዑ ለይቲ እቲ ተራእይዎ ዘይፈለጥ ዕድሚ ልክዕ መነኮስ ህልመለሊት ተራእዮሞ እንታይ ስለ ዝገበረ ትዕቢት ስለ ዝገበረ ምክንያቱ ትዕቢት ስለ ዝገበረ ነዞም ነገራት እዚኦም ከነወግደሎም ንኽእል ብዙሕ ነገራት ኣለዉ መወዳእታ ክነግረኩም እየ ብኸመይ ህልመለሊት ይኹን ግለ ወሲብ ይኹን ብኸመይ ሙሉእ ብሙሉእ ካብ ስውነትና ክለቅቕ ይኽእል ግብሪ ሕቡ ይኹን ኣብ መወዳእታ ክነግረኩም እየ ተኸታተሉ ኢኹም ተኸታተልና ክሳብ መወዳእታ ንስማዕ እዮ ስለዚ በቲ ዝበልናየ ቤተክርስትያን ናይ መንግስተ ሰማያት ምሳሌ ስለ ዝኾነ ቀፅሪ ቤተክርስትያን ክመፁ ይኽእሉ እዮም ወርሃ ኣበባ ዝተረኣየ ጓል ኣንስተይቲ 40 ሜትሮ ሪሒቓ ቤተክርስትያን መፅያ ጸሎት ክትገብር ትኽእል እያ ህልመለሊት ዝተረኣየ ወዲ ተባዕታይ ኣውደ ምህረት ክረግፅ ኣይክእልን እዩ 40 ሜትሮ ሪሒቕ ኢሉ ግን ቤተክርስትያን መፅኡ ኩሉ ነገር ዘሎ ኣገልግሎት ጸሎት ይኹን መስቀል ናይ ካህናት ይኹን ተሳሊሙ ክኸይድ ይኽእል እዩ ማዩ ተሓፂቡ ብተፈጥሮ ሓጢኣት ኣይኮነን ሓጢኣት ከግብረ ዝኽእል ነገራት ኣሎ ኢልና ኣለና ስለዚ ጎይታ ቤተክርስትያን ምሳሌ ከም ምዃነት ኢልና ኣለና ርክብ ጌርካ ዘይምፃእ እንታይ ቤተክርስትያን እንተይልና ጎይታናን መድሓኒናን ኢየሱስ ክርስቶስ ፈሪሳውያን ኣብ ዝሓተትዎ ማቴዎስ ወንጌል ምዕራፍ 22 ቁፅሪ 29 ከምዚ ኢልዎም ነበሩ ኣብዚ ቃል እዚ እንታይ ኢልዎም እንድሕር ኢልና ከዓኒ ስህትኩሙ በኢኣእምሮ መፅሓፍቲ ኢልዎም መፅሓፍቲ ብዘይምፍላጥኩም ስሒትኩም ኣለኹም ንሳቶም ዝሓተትዎ እንታይ እንተይልና ንሓንቲ ጓል ኣንስተይቲ 7 ኣሕዋት ነሮም 7 እዮም ኣውሲቦማ እሞ ፈሪሳውያንን ሰዲቃውያንን ሓቢሮም እዮም መፅኦም ሰዲቃውያን ትንሣኤ ሙታን የለን ዝብል እዮም ፈሪሳውያን ከዓኒ ትንሣኤ ሙታን ከም ዘሎ ይኣምንዮም ብኸመይ ዝብል ግን ብዙሕ ኣፍልጦ ኣይነበሮምን ስለዚ ሰዲቃውያን ግን ጭራሽ ትንሣኤ ሙታን ዝበሃል የለን ሰብ ምስ ሞተ ወዲኡ ኣብቂዑ ኣብዚ ዓለም እዚ ከሉ ክጥዕም ኣለዎ ዝብሉ እምነት ዝሓዙ እዮም ምስ መፁ ንጎይታ እንታይ ኢሎሞ እንድሕር ደኣ ትንሣኤ ሙታን ሃልዩ ኮይኑ ሰብኣይን እዛ ሰበይቲ እዚኣ ሰይትመን ክትበሃል እያ 7 እዮም ኣሕዋት ኣውሲቦማ ምስ ተስኡኸ ሰይትመን ክትበሃል እያ ምሰሉ ክርስቶስ እንታይ ኢልዎ ስህትኩሙ በኢኣእምሮ መፅሓፍቲ ወይ ሃይለ እግዚኣብሔር ሓይሊ ናይ እግዚኣብሔር ኣምላኽ ብዘይምፍላጥኩም መፅሓፍቲ ሓይሊ ናይ እግዚኣብሔር እንታይ እንተይልና እግዚኣብሔር ኣምላኽ ይፈጥር ሞት የተስእ ካብ ዘይምንባር ናብ ምንባር የምፅእ ሓይሉ እዚ እዩ ካብዚ ምንባር ከዓ ናብ ዘይምንባር ይወስድ እግዚአብሔር ስለዚህ በዚህ መሰረት ኣብ መንግስተ ሰማያት ኢልዎም ክርስቶስ ከም መላእክት ዳንበር እዚያ ሰይትእገለ እዚያ ሰይትእገለ እዚ ሰበይት እገለ ዝበሃል ወዲ እገለ ወዲ ክስተ ዝበሃል የለን ኣብ ሰማያት ኣናባብራና ከም ናይ መላእክቲ መላእክት እንታይ እንተይልና ኣይዋሰቡን እዮም ብምውሳብ ኣይባዝሑን እዮም መላእክቲ ተፈጥሮ ብዙሓት ጎሩ ኣይላፍ ጎሩ ፈጢርዎም ደቂ ሰባት ከዓ ኣብ ገነት ምስኣተው ኣብ መንግስተ ሰማያት ምስኣተው ብዘርኢ ዝባዝሕሉ ግብረ ስጋ ዝፍጽሙሉ የለን ሰበይት እገለ ዝበሃል የለን ኣናባብራና ሰብኣይ ሰበይቱ ኣይፈልጥን እዩ ሰበይቱ ግን ሰብያ ኣይትፈልጥን እያ ኣብ መንግስተ ሰማያት ቤተ ክርስቲያን ናይዚ ምልክት ስለ ዝኾነት ግብረ ስጋ ኣንስቲ ምቋመን ለኣንስቲ ባህቲቶን ዝበለ ደቂ ኣንስትዮ ዝቆማሉ እውን ንበይኑ ቦታ እዩ ምክንያቱ ሰብኣይ ምስ ሰበይቱ ደዋ ይብልኒ ኣብ ቤተ ክርስቲያን ሰበይቱ እውን ምስ ሰብያ ጎንን ጎኒ ኮይና ዓራቶም ሓደ እዩ ኣብ ገዝኦም መደቀሲኦም ሓደ እዩ ንጹህ እዩ ቅዱስ እዩ መውስቦም ቅዱስ እዩ ርክሰት ዝበሃል የብሉን ኢሉ ኣብ ቤተ ክርስቲያን ምስ መፁ ግን ሰብኣይ ምስ ሰበይቱ ኮይኑ ጎኒ ንጎኒ ወይ ከዓ ኢድ ንኢድ ተታሒዞም ተፀጋጊዖም ኣይፅልዩን እዮም ምክንያቱ እንታይ እንተይልና ኣናባብራና ናይ መንግስተ ሰማያት ምሳሌ ናይ መንግስተ ሰማያት ኣብ ቤተ ክርስቲያን ምስ መፃና ናይ ስጋ ዝበሃል የለን ናይ መንግስተ ሰማያት ሓሳብ ናይ መንግስተ ሰማያት ምሳሌ ዳእምበር ሰብኣይ ምስ ሰበይቱ ኣይኮነን ጎኒ ንጎኒ ኮይኑ ቤተ ክርስቲያን መፅኡ እሳተን ናይ በይነን መፀለይ ቦታ ኣለዎን ደቂ ተባዕትዮ ከዓ በይኖም ቦታ ኣለዎም ማለት እዩ ካህናት እውን በይኖም ክሳይ ኣለዎም በዚህ መሰረት እዩ ስለዚ በዚህ መሰረት እዚ ዝበልናዮ ነገራት ሕልመ ሌሊት ኣብ ኣውደ ምህረት ክቆርቡ ይኽእሉ እዮም ኣይክእሉን እዮም ኢሉ እዚ ዝኾነሉ ምክንያት መጽሓፍ ቅዱስ ከእንታይ ይብለና ብዛዕባ እዚ ተወሰኑ ጥቕስታት ክንርኢና ማለት እዩ ተወሰኑ ጥቕስታት ንዓና ንምንታይ እዮም ጥቕምና እንተይልና ሰብኣይን ሰበይትን ድሕሪ ክልተ መዓልቲ ቅዱስ ቁርባን ክወስዱ ዝኽእሉ
ወይ ቤተ ክርስቲያን ድሕሪ 2 መዓልቲ ድሕሪ 3 መዓልቲ ቅዱስ ቁርባን ክወስዱሉ ዝኽእሉ ድሕሪ 2 መዓልቲ ከዓኒ ርክብ ተገሮም ቤተ ክርስቲያን ክመፅሉ ዝኽእሉ ህልመለሊት ተተራይዎም ከዓኒ ኣብ ውሽጢ 24 ሰዓት ክነፁ ይኽእሉ እዮም። እዚ ኦሪት ዘሌዋውያን ዊና ኣለይ ምክንያቱ ኣብ ኦሪት ዘሌዋውያን ስለ ስርዓት እዚ ስለ ናይ ሓራስ ስለ ናይ ኩሉ ነገር ኣብ ኦሪት ዘሌዋውያን ምዕራፍ 12 ተቐሚጡ ኣለይ። ቀዳማይ ሳሙኤል ምዕራፍ 21 ቁፅሪ ካብ ተተመልኪትና ቀዳማይ ሳሙኤል ከምዚ ዝብል ሃይለ ቃል ኣሎ ማለት እዩ። ኣብዚ ቃል እዚ እንታይ ዝብል መሰረቱ እዚ እዩ። በሐዲስ ኪዳን ማቴዎስ ወንጌል ምዕራፍ 12 ቁፅሪ 12 ዳዊት ምስ ጠመየ ኣብ ቤተ እግዚአብሔር አምላኽ አትዩ ኣብ ቤተ መቅደስ አትዩ እንጀራ በልዐ ናይ እግዚአብሔር እንጀራ ቅዱስ ዝኾነ እንጀራ በልዐ ዘይግቦ እንዳሃለው ከሎ ንፈሪሳውያን መፅኦም ንክርስቶስ ሳይሎም ደቀ መዛሙርትኻ ንምንታይ ብዕለተ ሰንበት ሸዊት ይበልዑ ምስ በልዎ ኣይትፈልጡ እንዲኹም ዳዊት ዝገበሮ ዳዊት እኮ ትፈልጡ ዶ ይኮንኩምን ዳዊት እኮ ቤተ መቅደስ መፅዩ እንጀራ ቅድስና በሊዑ እዩ ንካህናት ዝግባእ ንዕኡ ዘይግባእ ኢሉ ስለዚ እቲ ካህን ኣብቲ ግዜ እቲ ዝነበረ ንዳዊት እንታይ ኢልዎ እንጀራ ጠሚና ኣለና እሞ ክንበልዕ ፍቀደልና ምስ በሎ ቅዱስ ዝኾነ እንጀራ ኣሎ በሐዲስ ኪዳን ቅዱስ እንጀራ ዝተባሃለ ስጋ ወደም እዩ ምክንያቱ እንኩ ማቴዎስ ወንጌል 26 ቁፅሪ 26 እንታይ ኣሎ እንኩ እዚ ንዘለዓለም ዝኾነኩም ንስርየት ኃጢአት እዚ እንጀራ እዚ ባሪኹ ቀዲሱ ሃቦም እዚ ደም እዚ ባሪኹ ቀዲሱ ሃቦም ንዘለዓለም ዝኾነኩም እንኩ እንጀራ እዚ እንኩ እዚ ህብስት እዚ ኢልዎ እንኩ ዝፅዋ እዚ ስተይዎ ኢልዎ ስለዚ በዚ መሰረት እቶም ኣጉባዝ ከዓ ይብል ማለት እዩ መጽሓፈ ሳሙኤል ካብ ኣንስቲ ካብ ዘይረኸቡ እስኪ ሓያለይ መዓልቲ ገይሮም ኣለዉ ካብ 3 መዓልቲ ከም ዝገበሩ ነፂህና ኢና ዘለና ካብ ኣንስትናስ ነፂህና ኣለና ክንበልዕ ይከኣል ኢልዎ ምክንያቱ ካብ ኣንስቶም ከይነፁ ክበልዕዎ ኣይክእልን እዮም እዚ ቅዱስ እንጀራ ኢልዎ ትኻን ስለዚ በዚ መሰረት ኦሪት ዘሌዋውያን ምዕራፍ 15 ውን ህልመለሊት 24 ሰዓት ክፀንሕ ከም ዘለዎ ገሊጹ ኣሎ ድሕሪ ቁርባን ንሰለስተ ክፀንሕ ኣለዎ ምክንያቱ ሰማይን ሰበይትን ድሕሪ ቁርባን 3 መዓልቲ ክፀንሕ ኣለዎ ቅድሚ ቅዱስ ቁርባን ከዓኒ ቆራቢያን ሰማይን ሰበይትን እንተኮይኖም ቅድሚ ቁርባን 3 መዓልቲ ድሕሪ ቁርባን 3 መዓልቲ ድሕሪ ሳልሳይ መዓልቲ ርክብ ክገብሩ ይኽእሉ እዮም ማለት እዩ ኣብ ሳልሳይቲ መዓልቲ ምክንያቱ መሰረቱ ካበይ እንተይልና ከምዞም ዝበልናዮም ዝተወሰኑ ነገራት ኣሎ ማለት እዩ እዞም ዝበልናዮም ነገራት ሓራስ ተኮይና ኢሉሎ ደም ዘለዎ ምክንያቱ ህልመ ወርሃ ኣበባ ተራእይዎ ቤተክርስትያን ዘይተኣቱ ጓል ኣንስተይቲ እንታይ ስለ ዝኾነት እንታይልና ራእይ ዮሃንስ መወዳእታ ተመልኪትናዮ ርክሰት የለን ኢሎ 22 መርገም ርክሰት ዝበሃል የለን ሙሉ ብሙሉ እንታይ ስለ ዝኾነ እንታይልና ቤተክርስትያን ብጀካ ደም ክርስቶስ ደም ናይ ማንም ክፈሳስ ኣይፍቀድን እዩ ሰዓል ሃሊኳ ቁስል ሃሊኳ ውሽጢ ቤተክርስትያን ኣየቶን እዩ ምክንያቱ ምስ ቁስልካ እንዳሃለካ ቤተክርስትያን ኣየቶን እዩ እንደርክብ ገርካ እንደ ህልመለሊት ተራእይኳ ሰዓል ሃሊኳ ቁስል ሃሊኳ ውን ደም ዝፈሰካ ተኮይኑ ኣየቶን እዩ ምክንያቱ እዚ ተተራእይዋ ጓል ኣንስተይቲ 7 መዓልቲ ክፀንሕ ከም ዘለዋ ኦሪት ዘፀአት ምዕራፍ 19 እንታይ ዝብል በበዓላት ግዜ ምስ ኣንስትኹም ኣይትራኸቡ በበዓላት ግዜ ምስ ኣንስትኹም እንታይ ትገብሩ ኣይትራኸቡ በዓላት ተኮይኑ ናይ ቅድስና መዓልቲ ከም ምዃኑ እግዚአብሔር ኣምላኽ ይነግረና ማለት እዩ ስለዚ ምስጢር ንክትካፈሉ ተኾንኩም ከዓ ሩካቤ ነገር ስጋ ዝገብሩሉ ቅድሚ ቁርባን 2 መዓልቲ ክህልዎም ኣሎ ድሕሪ ቁርባን ከዓኒ ኣብ ሳልሳይ መዓልቲ ርክብ ክገብሩ ካብ ሳልሳይ መዓልቲ እንየው ዘሎ እዚ መሰረቱ ሉቃስ ናይ መወዳእታ ትምህርትና ሉቃስ ወንጌል ሉቃስ ወንጌል ከዓ እንታይ ዝብል ምዕራፍ 1 ቁፅሪ 24 ወእምድህረ ክልኤ መዋዕል ፀንሰት ኤልሳቤጥ ይብል ማለት እዩ ኤልሳቤጥ ድሕሪ 2 መዓልቲ ፀነሰት ካህን ዘካርያስ መዓልቲ ማዕጠንቱ መዓልቲ ኣገልግሎቱ ወዲኡ ምስ ወፃ ኣገልግሎቱ ድሕሪ ክብሪ ነቲ ናይ ማዕጠንቲ ክብሪ እግዚአብሔር ኢሉ 2 መዓልቲ ፀኒሑ ካብኡ ኤልሳቤጥ ፀነሰት ስለ ዝብል በዚ መሰረት ድሕሪ 2 መዓልቲ ኣብ ሳልሳይ መዓልቲ ማለት እዩ ድሕሪ 2 መዓልቲ ኢሉ ድሕሪ 2 መዓልቲ ንኒው ዘሎ ማለት እዩ ካብኡ ንኒው ዘሎ እዩ ድሕሪ 2 መዓልቲ ንኒው ዘሎ በዚ ምክንያቱ ስለ ቃሉ እግዚአብሔር ኣምላኽ ዝኸበረን ዝተመስገነን ይኹን እዚ ሕቶ እዚ ዓጊብኩምሉ ክትኮኑ ተስፋ ንገብር እንድሕር ተዘይ ዓጊብኩምሉ ከዓኒ ካልኣይ ግዜ መፂና መልሲ ንሕቶታትኩም ክንምልሰልኩም ንኽእል ኢና ለማንኛው ግን ከምታ ቀዲምና ዝበልናዮ
نزي channel نزي تابوس تودر زبل subscribe እንዳጎበርኩም ናብ ካለት እንዳካፈልኩም ንኹሉ ሰብ ክበጽሕ ሸር እንዳጎበርኩም ከተተባብዑና ንዓና ሙሉ በሙሉ ዓብይ ሓገዝ ስለ ዝኾነ ንዓኹም ዘይጠቅም ክኸውን ይኽእል ንዓና ግን ይጠቅመና ስለ ዝኾነ ጠቅምናትና ትደልዩ ተኾንኩም ካዲ subscribe ግበሩ ሸር በልዎ ኣብ ኮሜንት ካኒ ሓሳባትኩምን ርእይቶኹምን እንድሕር ሃልዩ ብዛዕባ እዚ ናይ ስርዓት ቤተክርስትያን ጻሓፍልና ዳግማይ መጺና ክንምልሰልኩም ንኽእሊና ስለቲ ዝነበረና መደብ እግዚአብሔር አምላክ ዝመሃረና ዝገሰጸና ክብርን ምስጋናን አምልኾን ውዳሴን ንዑ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን